نحنا دق سبات كابتوم كمانا توليدوم زعابيو أبتيك بصحو زقبوم درجة مس بصحو بمنجد وسيب زفاريومو عدما يزقبو أيزقبو دما كابز عالم بمود زفلاليو انساتات زفلينا نقار انتراهاليو اتقلنا ان امنلو اتحساسبانايون قدس مصحفون بزعبازي اب مصحف مكبب معراف 3 كاب فقر 19 كساب 10 ابزلو كمزي يبليوم بصحي دق سبسي كمتنا انسسايمو حدوي بصحيتوم كمتي ازياتهم زمتو اتياتهم يمتو ان كلهم حنت استنفاسالاتهم كل كونتينيوتيمو سبسي كاب انسسا بلጫ يبلون كلهم ناب حنت بوتا يخدو كلهم كام مريت كونو كلهم ونا مريت يملس يبل يكون بر نت زيادهم زلنا بلጫ زغفانا زصبقلنا كنفلالي نقانزانا حمامنا كنالي غزينا نخنا محاضر يكون كالنا عقبتنا حاغوسنا نطفتات نكنتغبرن نخنا مازن نتقملوم ابزين لومي حزنا يمصنا زلنا مس وسيب زتحاس كورنا عمس انمص نحنا دق سبات اب مس وليد مخاننت كال مس صوتا وركب زتحازو صقماتن شجراتن بمنجد حكمنا علاليناس نمفتحهم دما بستفلالي منجدات نقالس يوايوم انساتاتن بار ازيو كابانا كابزم ببلحنا مس عالم انقالس فطرات فاليوم نابت حستنا مس انسجر نلومي حصر زبله بزعبا ቫያግራ ዝድህስስ አረስቲና ሒዝናልኩም መጽና ዘለና ሰናይ ምክትታል ቫያግራ ሲልደናፊል ብዝባል ካላይ ስም ዝፍለጥ ኮይኑ ኣብ ጾታው ርክብ እድኸም ዝበሉ ሰባት ዝወስድዎ መድሃኒት እዩ ቫያግራ ኩሉ ግዜ ካብቲ ዝወሰድ ካሉ ህመት ጀሚሩ ካብ 30 ክሳብ 60 ደቂቃ ኣብ ዘሎ ግዜ ስርሑ ዝጅምር 4 ሰዓታት ቅድሚ ጾታው ንጥፈታት ካብ ምጅማር ክትወስዶ ተመራጺ እዩ ስለዚ ውስድ ምሰበልካዮ ኣኸለልካ ናብ ጾታው ርክብ ክትወኽ የብልካን ቫያግራ ሽሑኳ ኣብ ኣገልግሎት ጾታው ርክብ ከም ሓደ ኣዝዩ ኣገዳሲ መፍትሕ ዝውሰድ እንትኾነ ከፊላዊ ጸገማት ከስዕውን ተኽእለሎም ከም ኣብነት ንውትረት ወይ ንምድላው ናይ ምትለኻ ከየልዕሎ ወይ ከየማዕብሎን ካለ ኣሉታዊ ጽልዋን ከስዕብ ይኽእል ንዝኾነ ተጠቃሚ ቫያግራ ብልምዲ ዓቕን 50 ሚሊ ግራም ዝእዘዝ ብገምጋምካ ካብ 25 ክሳብ 100 ሚሊ ግራም ኣቢሊ ይበጽሕ እዚ ከገድሰካን ከሎ ሓደ ሰዓት ቅድሚ ጾታው ንጥፈታት ምጅማርካ ትወስዶ እንተኾነ ግን በትጉብእ ካብ 30 ደቂቃ ክሳብ 4 ሰዓታት ኣብ ዘሎ ናይ ግዜ ርሕቀት ቅድሚ ጾታው ንጥፈታትካ ትወስዶ ንዕሙቕ ዝበለ መስርሕ ወሳስዱ ዝምልከት ድማ ኣብ ጥራይ ከብድኻ ምስ እትወስዶ ዝበለጸዩ ከቢድ ምግቢ ድሕር ምብላዕካ ምውሳድ ግን ጽቡቕ ኣይኮነን በርከስ ብዕቱብ ጥንቃቐ ክውሰድ ዝግባእ መድሃኒት ስለዝኾነ ቫያግራ ውጽኢታውን ክኸውን እንተደንጎየ ሓደ ሰዓት ቅድሚ ጾታው ርክብ ስርሑ ክፍጽም ከም ዘለዎ ክኢላታት ይሕብሮም እቲ ዝነውሐ ቫያግራ ኣብ ጥቕሚ ዝውዕለሉ ግዜ ካብ ሓደ ናብ ሓደ ይፈላለዩ ንኣብነት ንሓደ ወዲ ተባዕታይ ክሳብ 5 ሰዓታት ክወስደሉ ይኽእል ብገምጋም ክረአን ከሎ ግን ውጽኢት ቫያግራ ካብታ ዝወሰድካላ ጀሚሩ ካብ 2 ክሳብ 3 ሰዓታት ይወስድ ገለ መድሃኒታት ክምቀሉ ዘይግብኦም ኣለዉ ብፍላይ ድማ እቲ ዘገልግሉሉ ልክዕ ገደብ ግዜ ዘለዎምን ካብ ሓደ ንላዕሊ ሕማማት ክፍውሱ ዝኽእሉ ምዝኾኑን ከም ቫያግራ ዝኣመሰሉ መድሃኒታት ብተወሳኺ ብውሕልላ ማቕላ ክምቀሉ ይኽእሉ ቫያግራ መዓልታዊ እንተወሰድናያስ ከመይ ዝብል ሕቶ ክለዓል ይኽእል እዩ ኣብ ጽቡቕ ናይ ፍቕሪ ሃዋሃው እንተደኣ ኣለኻ መዓልታዊ ሓንቲ ክትወስድ ዘጸግም ኣይኮነን ቫያግራ ወይ ሲልደናፊል ኩሉ ግዜ ካብ ሓደ ንላዕሊ ክውሰድ ኣይግባእን እኳ ደኣ መዓልታዊ ጾታዊ ርክብ ክትፍጽም እንተዘይወጢንካ መዓልታዊ ክትወስዶ የብልካን ንድኹም ሞትለኻ ምክንኻን እቲ ዝበለጸ እዩ ቫያግራ ንደቂ ተባዕትዮ ንድኹም ሞትሎ ናብ ብልዕቲ ንዝፈስስ ደም ብምውሳኽ ጾታዊ ርክብ ብዝሓየለ ንኽዳሎ ይሕግዝ ቫያግራ ንስጋዊ ርክብ ኣብ እትነቕሓሉ እዋን ጥራዩ ኣገልግሎት ክህብ ዝኽእል ካብ ጥቕሙ ጉድኣቱ ክዓዘ ስለዝኽእል ንመጀመርታ ግዜ ቫያግራ ኣብ ትወስደሉ ግዜ ንዓቐኑ ዝምልከት በቲ በዓል ሞያ ዝበለካ ምስ እትኸይድ ዝበለጸ እዩ ከምቲ ኣብ ላዕሊ ዝገለጽናዮን መብዛሕትኦም ደቂ ተባዕትዮ 50 ሚሊ ግራም ዝእዘዘሎም ኣብ ተጻዋርነትን ውጽኢቱን ብምምርካስ ከዓ እቲ ዓቐኑ ክሳብ 100 ሚሊ ግራም ክበጽሕ ወይ ድማ ክሳብ 25 ሚሊ ግራም ክወርድ ይኽእል ኣበየናይ ዕድመ ዘለዩ ቫያግራ ዝወስድ ንዝብል ሕቶ ድኻም ጾታዊ ርክብ ኣብ ዝኾነ ዕድመ ከጋጥም ይኽእል እዩ ብፍሉይ ግን ልዕሊ 50 ዓመት ኣብ ዝኾኑ ደቂ ተባዕትዮ ይዝርአ ትሕቲ 18 ዓመት ኣብ ዝርከቡን ውጽኢታዊ ዲ ኣይኮነን ክሳብ ሕጂ ዝተገብረ መጽናዕቲ የለን ወዲ ሰብ ኣበየናይ ዕድመ ምስ በጽሕዩ ጾታዊ ርክብ ንጥፈታቱ ዘቋርጥ ዝብል ሕቶውን ክስዕብ ይኽእል ህይወት ደቂ ኣዳም ሓጻርያ ገምጋም ዕምሪ ጾታዊ ንጥፈታት ግን ነዊሕ እዩ بحثيرو بمنجد استجبر حدش مصنعتي أب 55 عدم زركب ود تبعتي بدحريو أبزولون أي منبار جزيو 15 عامتات نايس قطعو نتفتات عدل اللوام أبدك أنستيجن أنت بزها تحت 11 عامت تثبيتي جبرالون
لعليلنا كم زجلتنايو ቪያግራ بزيكات زهوبة طغمتات ألوتاو ሳዕቤኑን كخطل يخأليو قالب بزحكاب زرقان متقاس كانزا رأسي مغلولاو معباس أفنجا كانزا حقون جواداتن كومون عقرقر زأمسلو قالا كاب ألوتاو ሳዕቤን ቪያግራيوم اسكان ذات سعبنا ينتهي تمخرون حتون كزاتل جاكي بحال ودي 23 عامتي ዝኾነ መድሃኒት አይወስድኒ ብዛዕባ ምስጦታው ርክብ ዝተሓሓዙ ንጥፈታት ክሓስብ ከለኹ ክጻወሮ ዘይክእል ስምዒት ይመጸኒ እንተ ዘይኮይኑ ግን ፈጺሞም ጾታው ርክብ ኣብ ዝፍጽመሉ እዋን ድማ ልዕሊኡ ክኸይድ እናደለኹ ኣብ መንጎ 5 ክሳብ 8 ደቂቕ ይውድእ ናይ ደም ሽግር የብለይን ዝብል ስለዚ በጃኹም ምኽርኹም ለግሱለይ ብምባል ናብ መኸርታ ኣካላት ሰዲዱ ንስተዋህቦ መልሲ ምስ ንርኢ ድማ ገና ኣብ 23 ዓመትን ከለኻ ነዝሕቶ ምሕታትካ ጸገም ከም ዘለካ ኣይጣራጥርን ቪያግራ ንዝኾነ ዋሕዚ ሽግር ደም ናብ በልዕቲ ዘለዎ ወዲ ተባዕታይ ዝሕግዝ حجز ቪያግራ ወይ ሲልደናፊል ንዘድልዮ ጸገም ዕድመ ደራኺ ይኮነን ምክንያቱ እቲ ጸገም ኣብ ዝኾነ ዕድመ ከጋጥም ስለዝኽእል ይኹን እምበር እዚ ሽግር ኣብ ዝዕድመዚ ከጋጥም ሸለሊልካ ዝሕለፍ ኣይኮነን ኣብ ዝዕድመዚ መብዛዕቱ ግዜ ብጭንቀት ድኻም ኣልኮላዊ መስተን ምጥቃም ሓሽሽን ካልኦት ንዋሕዚ ደም ዘሰናኽሉ ነገራትን ከጋጥም ይኽእል ዝብል ነይሩ እቲ ዝዓበየ ሕቶ ግን በይንኻን ከለኻ ውትረት ናይ ሞት ለኻ ምዝልዓል ክትቆጻጸሮ ትኽእል ዶ اتكال زعابي حتى دما أبدك أسكا يقاتمك ديو بحانت جزيخة كتبرابر تخيلدو اندعين تراخوين ملسخة كتكبرون زقباكا من قدسات هلو ቪያግራ ምጥቃምትክ እንደ ፈዋስ ኮይኑ ቪያግራ ቅድመ ሙሳድ ካን በዓልሞያኻ ክትወዝ ክባካ ሓበሬታ ግናሎ ቀዳማይ ምስሊ ብዝተሓሓ ጸገም ኣለካዶ ወቃዕ ልብ ዝኣመሰለ ዘይስሩዕ ሕርመት ልቢ ሕማም አንጂና ማለት እስትንፋስ ቃንዛ አፍ ልቢ ናይ አኦርታ ጸገምን ድኻም ልብን ምዝህልወካ ቅድሚ 6 ኣዋርሕ ናይ ልብ መጥባሕት ጌርካ ምስትህሉ ዋሕድ ደም ወይ ጸቕጥ ደም ምዝህልወካ ጎባት ቅርጽ ብልዕቲ ምስእትውንን አነሚያ ወይ ዋሕድ ደም ወይ ሉኪሚያ ዝባል ሓደገኛ ዓይነት ሕማም ደም ናይ ምርኣይ ድኻም መድመይቲ ቁስሊ ከስዐ ናይ ጸላም ከብዲ ወይ ናይ ኮሊት ጸገምን ካልኦት ሕክምና ዘልድዮም ሕማማት ምዝህልወካ ንበዓል ሞያኻ ክትነግሮ ይግባእካ ብዛዕባ ደቂ ኣንስትዮ ዝጥቀማሉ ቪያግራ ምስ እንዛረብ ወላኳ ብሰንኪ ዘጠራጥር መጽናዕቲ ልሙዳ ይኹን ደቂ ኣንስትዮ ብተመሳሳሊ ቪያግራ ክወስዳ ይኽእላየን እቲ ኩነታት ብሃይፖአክቲቭ ሴክሹዋል ዲዛየር ዲስኦርደር ወይ ድማ HSDD ዝግለጽ ኮይኑ ኣዲ ብዝብል ቅጽል ስም ድማ ይጽዋዕ ሓንቲ ጓል ኣንስተይቲ ግዳይ ተጠቃሚት ናይ ዝመድሃኒት ምስ እትኸውን ክትወስዶ ዝግባእ ዓቕን በቲ በዓል ሞያ ጥዕና ዝተኣዘዘላ ክኸውን ኣለዎ ሓንቲ ጓል ኣንስተይቲ ብናይ ጾታዊ ርክብ ህይወታ ዘይዕግብቲ ምስ እትኸውን እቲ ኩነታት FSD ማለት ፊሜል ሴክሹዋል ዲስፋንክሽን ወይ ምሕንጋር ጾታዊ ስምዒት ተባሂሉ ይፍለጥ እዚ ተርእየዚ ሕማም ኣይኮነን እንታይ ዳ ጭንቀት ወይ ጓሃይ ምዝህልዩ ዘጋጥም ሓያሎ ደቂ ኣንስትዮ ኣብ ዕድሚኤን ናይ ጾታዊ ርክብ ሽግር የጋጥመን እዩ እቲ ዝያዳ ኣብ ማእከላይ ዕድመን ፍርቂ ናይ እርጋን ግዜ ኣብ ዝበጽሓን ይርአ ምልክታት FSD ማለት ፊሜል ሴክሹዋል ዲስፋንክሽን ምስ እንርኢ ድኹም ናይ ጾታዊ ርክብን ንጥፈታት ናይ ወሲብ ሽግራት ቃንዛ ኣብ እዋን ጾታዊ ርክብ ዝኣመሰሉን እዮም ድምር ናይ ዞም ዝተጠቕሱን ካልኦት ምልክታትን ድማ FSD የጋጥም FSD ኣብ ዝኾነ ኩነታትን ምስ ነፍሲ ወከፍ መጻመድን ከጋጥም ይኽእል ወይ ድማ በአንጻሩ ንምፍትሑ ዝምልከት ሳሕቲ ብገዛእ ርእሲ ክፍታሕ ይከኣል ወይ ድማ ብሓገዝ ሞያውያን ቪያግራ ኣብ ደቂ ኣንስትዮ ብዘይካቲ ኣብ ፍርያምነት ዝህቦ ጥዕናዊ ክንክን ኣብ ወርሓዊ ጽግያት ንዘጋጥም ቃንዛውን ይፍውስ እዩ ኣብ ኮሌጅ ጥዕና ፐን ብዝተገብረ መጽናዕቲ ቪያግራ ኣብ ዋሕዚ ናይ ደም ብዝገብሮ ኣወንታዊ ተራ ንናይ ጽግያ ጸገማት ከም በዓል ቃንዛ ወርሓዊ ጽግያትን ምሽምቃ ጨዋዳዳትን ኣብ ምፍዋስ ዓብ ተራ ኣለዎ ብመንገዲ መጽናዕቲ ኣብ ቅድመን ድሕር ንጽፈት ጻግነ ማለት ካብ 45 ክሳብ 50 ዓመት ኣብ ዘሎ ዕድመ ኣቢሉ ክኽሰት ጅምር እዩ ኣብዚ ዕድመ ዘለዋ ደቂ ኣንስትዮ ግን ሸሕ ግዜ ቪያግራ ተጠቐማ ኣወንታዊ ውጽኢት ከም ዘይረኽባሉ ዝግለጽ ምጉዳል ስምዒት ኣብ ጾታዊ ርክብ ንደቂ ኣንስትዮ ዝበዝሕ ግዜ መበገሲኡ ካብ መዓልታዊ ጸቕጢ ሙሉእ ግዜ ኣብ ስራሕን ከልበትበትን ምሕላፍ ወይ ድማ ሕማም ሽኮር ምዝህልዋን የጋጥም ኣብ መወዳእታ እምበር ሓንቲ ተጠቃሚት ቪያግራ ዝኾነት ጓል ኣንስተይቲ ውጽኢት ንምርካብ ብተኸታታሊ ን4 ሰሙናት ማለት ንወርሒ ክትወስድ ኣለዋ ወዲ ተባዕታይ ግን ጾታዊ ርክብ ክሓስብ ከሎ ጥራይ እንተወሰዶ እሆልዩ እምባርከስ ዝኸበርኩም ተኸታተልትና ብዛዕባ ንተርእዮ ድኻም ኣብ ጾታዊ ርክብን ፍወስኡን ዝምልከት
ካብ መርበብ ሓበሬታ ኢንተርነት ዘረኸብናዮ መደብ እዚ ክትከታተልዎ ዝጸንሐኩም ነይሩ ርእይቶታትኩም ክትልግሱልናን ካልእ ክቐርብ ትደልይዎ ኣርእስታት ድማ ክትጽሕፉልና ንላበወኩም ብዝተረፈ ኣብ ዝመጽእ ምስ ካልእ ትሕዝቶ ብሰላም የራኸበና ሰሰናዩ ንኹልና